ብልዕ በሊ። መቸም ካብቲ ሓደ ዝሰኣንካዮ ካብቲ ካልእ ክትረኽቦ ከለኻ ክጥዕም መዓት እዩ። ኣባህላኻ? ኣባህላይ ደኣ ብዙሕ ካይደኸምኩም መኻፍልቲ ሓጎሰይ ምዃንኪ ብጣዕሚ የመስግነኪ። ኣወዳት ተድክመኹም። ከምኡ ይወፀንን ግን ኣለኪ ምሽ ደኺምካ ክትረኽቦ ከለኻ እዩ መቐረት ዘለዎ። ስለዚ ከይደኸምኩ ስለ ዘሕደርኩስ መቐረት የብልክን ኢኻ ትብለኒ ዘለኻ? መን ኢሉ? ኣይትዕቲና እባ እዛ ቆልዓ። ንስኻ እምበር መን ደኣ? ኣነ እሞ ከምኡ ይወፀንን እብለኪ ኣለኹ። ምዃን ሓቅኻ ኢኻ። ኣነ እየ ጌገኛ። ንዓኻ ኣሚነ ስቕ ኢለ ዝድቅስ። ንስኺ ጥራይ ዲኺ ኣሚንኪ ምሳይ ደቂስኪ? ኣነ እውን ንዓኺ ኣሚነ እኳ እየ ምሳኺ ደቂሰ። ኣታ ኣንስቲ ኣወደይ ዝገረኒ እዛ ነብሰይ። መዓስ እየ ዝልብም? እምበር ከስጋብ ሕጂ ይለበምክን ማለት ድዩ? ተዝልብም ደኣ ምሳኻ ምሃለኹ ኢልካ ትሓስብ? ኣቲ ቆልዓ ዘረባ ከደኪ ኣሎ። ኣነ እንታይ ደ? ንዓይ ንሱ ዝዳ ተራ ሰብ። ክንደይ ሰብኡት ኢና በሃልቲ እኳ እየ ዝፈልጥ ኣነ። ስቕ ኢልና ዕድልና ስለ ዘይተጠቀምናሉ ግን ሓዲግ መን እዩ ተሪፍና? እዚ ንዓይ ዝምልከት ኣይኮነን። ስቕ ኢልኪ ተቆዝምለይ። ከይደኸምካ ምሳኻ ስለ ዝሓደርኩ ምሽ? እቲ ተካል ዝሓደርክዎ ኸ? ንሱ ኸ ምስ ድኻም ኣይጽብጽብን ማለት ድዩ? ንሱ ደኣ ንስምዒትካ ኢልካ። ስምዒት እኮ ሓበራዊ እዩ። ብዙሓት ደቂ ኣንስትዮ ንወዲ ኢልክን ዓራት ትጋደማ እዩ ዝመስለክን። እዚ ግን ጌጋ እዩ። ኣርምኣ። ንስኹም ከ ከምኦም ዝስምዓና ትገብሩ። ሰነፋት ኮንክን። ዊ፣ ኣታ ስቕ እስከ በል። እንቋዕ እስኻስ ከምቶም ጀጋኑ ናይ ዓራተይ ትኸውን። ኣየ ሱዚ፣ ንሱስ ኣይንሕሾ ኣይንሓምቆ። እንታይ ሕጂ ዋላ እስኻስ ድኽምቲ ኢኺ ባዕላ ዲኻ ትብለኒ ዘለኻ? ከምኡ ይወፀንን። ፍቕሪ ይርዳእካን እዩ ምሽ? ኣይትዋራዘ ሕራይ። ፈትያ ኣፍቂራ ዝቐረበትካ ጓል እዚ ይኮነን ሞስኣ። ኣሚነ ፈትየ ኢኻ ምሳኻ ቀሪበ። እሞ እንታይ ኢለኪ ድየ እቲ ሱዚ? ትዋራዘ ኣለኻ። ሱዚ፣ ብነብስኺ ነብሰ ምትሓት ጌርኪ ኣለኺ። ስምዕኒ ኣሎ። ትማሊ ከመይ ኣቲኺ? ጽቡቕ፣ ጽቡቕ ኣትየ። መሲልኪ ድዩ ዋላ ደሓን ኢኺ? ኣይ፣ ኖ፣ ኖ፣ ኣይመስየኒ። እዘን ክልተ መዓልቲ ብጣዕሚ ኢኺ ተሐጉስኒ ዘለኺ። ቆጸራ ሳብ ሰዓትኪ። እዋ፣ ቆጸራ ዳ ኣብ ሰዓት እየ ዝመጽእ። ብቐዳማይ እኮ ንእሽተይ ጉዳይ ኣጋጢማ ነይራ ኮይነ እምበር። ደሓን፣ ደሓን፣ ጸገም የብሉን። ስምዕኒ፣ ኣነ ኸኣ መግቢ ገለ በልዕ ጸኒሐ። መግቢ ወይ መስተ ገለ ስተይ። የቐንየለይ፣ ግን ግን ኣይትበሊ፣ ኣይትሰከፊ። ምሳይ እንዲኺ ዘለኺ። ኖ፣ ኖ፣ ተሰኪፈ እኮ ኣይኮንኩን። ግን መስተ ይሰትን እየ፣ ከምታ ትማሊ ዝረኣኻኒ። መግቢ ግን ዝኾነ ነገር ምበላዕና። ኣነ ግርም እዩ ዝብለኒ፣ እዛ ኣልኮል ኣይተቕርብያን ኢኺ። ድሕረየና ደኣ ዝገብርላ ከይትኾኒ እምበር። ኣይ። እ? ኣብ ገዛ ኣይፈትን እየ። ግን ምሻለኪ ጓዕ ተብልላ ኣይትኾኒ። ኣይ፣ ኖ፣ ኖ፣ ኣይሰትን እየ። እሞ ዕረፍቲ ምዝዋርከ ከመይ ይገብር ኣሎ? ኣምላኽ ይመስገን፣ ብጣዕሚ ጽቡቕ። ንሕና ዕድለኛታት ኢና። ኣብዛ ዓዲ መጺና ከማን ምሳኹም ተላሊና። ጽቡቕ። ትመን እንዶ? ነዊሕ ጌርኪ ዲኺ ኣብዛ ዓዲ? ሕጂ ዶ 4 ዓመት ኮይኑ ኣሎ። 4 ዓመት? እሞ ኸኣ ኣብ ኣፍሪቃ? ብጣዕሚ ከቢድ። እወ፣ ከይተረዳእና 4 ዓመት ኮይንና ኣለካ። እንታይ ክትገብሪ? ከም ሰበይ ቀንፈዘው እብል እምበር። ቀንፈዘው? ኣይተረዳእንን፣ እንታይ ማለትኪ? ዝያዳ እንታይ ምርዳእ ኣድልያታ ታቢኒ? ኮፍ ኢልና ካብዝን ካብትን እንዳበልና ንነብር ኣለና። በቃ፣ ስቕ ኢልካ ኮፍ? እንታይ እሞ ክንገብር ኢልካና ኢኻ? ፕሮሰስ ገለ መለ የብልክን? ሕማቕ ዕድል ኮይኑ ፕሮሰስ የብለይ። ብዘይ ዝኾነ ፕሮሰስ እሞ ሳቤላ ሓፍተይ፣ ኮፍ ብጣዕሚ ሃሳይ። ኣይትተዓደሎ፣ እንታይ እሞ ክንገብር ኢልካና ኢኻ? ስምዕኒ እንዶ ክሓተኪ፣ ኣብዚ ዓድስ ብዙሕ ሰብ ኣሎ ማለት እዩ፣ ብዘይ ዝኾነ ፕሮሰስ ገለ መለ ኮፍ ዝበለ? መብዛሕትኡ እምበር፣ ውሑድ ዘይኮነ ንካናዳ ዝጽበ ሰብ ኣሎ። መብዛሕትኡ ኸኣ ኣለኒ ይብል እምበር ስቕ ኢልካ እዩ። ኣዝዩ ዘሕዝንን ዘገርምን እዩ። ከማኻ ዓይነት መንእሰያት ኣብ ሸዊት ዕድሚኦም ግዜኦምን ዕድሚኦምን ብኾንቱ ክበሊ ክትሪኦ ከለኻ የገርመካ። እንታይ እሞ ክንገብር ኢልካና ኢኻ? ሰብ ጥዑም መሲልዎ ዝሓዞ ዘይብሉ ናብ ዝመጽእ እሞ ምስ ረኣኻዮ ኸኣ ኩሉ ይኾነካ። ሓደ ሓደ ግዜ ሰወረግ ዓቕልኻ ይጸበካ። ከመይ ዘይጸበኩም? እንተኾነ ግን ከምዚ ዝበልክዮ፣ ወላ ኣብቲ ዘለናዮ ቦታ ዘማርር እምበር ተመስገን ዝብል ሰብ የለን። ኦይ፣ ናትኩም ምምራር ዝጽጋብ እዩ። ንሕና መዓስ ኢና ናብኡ ንበጽሕ ኢልና ከይደቀስና ንሓድር፣ ንስኹም ከኣ። ሳቤላ፣ ኩሉ ከምቲ ኣብዚ ኾንካ ትሓስቦ ኣይኮነን። ኣብኡ ምስ ከድካ በንጻሩ እዩ። ሓቂ ዘረባ ኣብኡ ስራሕ ኣሎ። ዓቕሚ ነብስኻ ገንዘብ እውን ትገብር ኢኻ። ተዛማዲ ዝኾነ ሰላም እውን ኣሎ። መን ኢኻ ዝብለካ የብልካን፣ ግን ከኣ ብዙሕ ነገር ኣሎ ዝጎድለካ። እዋ። ገንዘብ ኣለኩም፣ ሰላም ኣለኩም፣ እንታይ ደኣ ሎሞ ዝጎድለኩም? እንድዒ በጃኺ ኢለኪ፣ ኣይርድአንን እዩ። ዝበዝሐ ሰብ ኣብኡ እንታይ ጎዲልዎ ይርድኦን እዩ። ትርጉም ህይወት ግን ህልም እብሎ። ስቕ ኢሉ ይርበሽ በቃ። ንሓጺር ግዜ ኣብ ቀዳማይ ዓለም ምህላውካ ብጣዕሚ ትሕጎስ። ብድሕሪኡ ግን ህይወትካ ትርጉም ትስእነሉ እሞ ስቕ ኢልካ ትጭነቕ በቃ። ኦይ፣ እዚ ናትኩም ስስቕ ኢልካ እዩ። ኣብ ጽቡቕ ዓለም ከለኹም ጽቡቕ ህይወት ዘይተስተማቕሩ እንታይ ገዲሽኩም? ባዶነት ዶ ገለ መለ እንታይ ኣምጽኦ? ገለ ብማይ ገለ ብሳእኒ ማይ ዝበሃል ስባ ከምዚ እዩ። ሳቤላ፣ ሕጂ ንዓኺ ክረድአኪ ከሸግረኒ እዩ። እዚ ዕላል ንግደፎ ዶ? ከምኡ ሓይሽ? ኦ፣ ከምኡ እዩ ዝሓይሽ። ኤንወይ፣ ክሓተኪ እንዶ። ክንደይ ጌርኪ ኣለኺ ከ ዕድመ? ኣብ ነፍሲ ወከፍ ምስ ወዲ ዝሓደርክዎ ንጎ ማራ እየ ዝጠዓስ። ከምኡ እሞ ክትኮኒ የብልክን። ኣካል ጉዕዞ ህይወትና እዩ እኮ። መሪጽካ ምጉዓዝ ግን ናትና ምርጫ እዩ። መዓስ ኢኻ ትጠዓስ መስለኪ? ስቕ ኢልካ ብሃነይነይታ ተደፋፊእካ ትሓድር እሞ፣ ደሓር ንግሆ ብጣዕሚ የጣዕሰካ። እንታይ ኮይነ ነይረ ትማል ትብል። ሃነይነይታ ኸኣ በጃኺ ኢለኪ። ከም ኣውሊ ንግሆ በናና እዩ። ባእ። ንሱ እንዲ ደኣ እሞ መዓስ እዩ ዝልብም ዘብለና ዘሎ? ተደጋጋሚ ጌጋ መገዲ ህይወት። ጥራይ ተምሃረሉ። ህይወት ክትረግጸካ የብላን። ደሓር ከኣ ምን ኢና ኣይትበሊ። ዘሊ ኣነ ፈትየካ ኣለኹ። ኣነ እውን ኣይጸላእኩኽን። ፍርቀ ፍርቂ እሞ ኣይትግበሮ። ፍቕሪ ምልምማድ እዩ። ፍቕሪ ምሃብን ምቕባልን እዩ። ንጓዓዝ እሞ ንርኣዮ። ንግዚኡ ተኾይኑ ጉዕዞና ግን ጣዕሳ ንጎይ ተሰኪመ ክኸይድ ግደፈኒ። ሱዚ፣ ትህውኽኒ ኣለኺ። መጀመርያ ልብና ነወሃህድ። ድሕሪኡ እቲ መንገዲ ክመርሓና እዩ። ፈትየካ እንዳበልክኒ ክገፍዓኪ ኣይደልን እየ። ጓል ምግፋዕ እኮ ኣይፈቱን። ቅድሚ ሕጂ ከማን ዝገፋዕናየን የጣዕሰና ኣሎ። እስከ ኣሞረ። የቐንየለይ። እወ፣ ከይትገፍዓኒ። ልበይ ብፍቕርኻ ተማሪኻ እያ። ተስፋ ገብር ከኣ ናይ መወዳእታይ ክትከውን። ትጎዪ ኣለኺ እቲ ቆልዓ? ከይጀመርናስ ኣብ መወዳእታ ተብጽሕኒ? ወይለከ። ህርፋን ፍቕርኻ እዩ። ጽምኣት ሓቀኛ ፍቕሪ ኣለኒ ሰሌ። ኣብዚ ሰዓት እዚ ተስፋይ ህይወተይ ናባኻ እዩ። ኩሉ ሰብ እዩ ሕቖኡ ሂቡኒ ዘሎ። እሞ ኣነ ኸኣ ሕቖይ ከይህበክሲ ጽቡቕ ጌርካ ሓዝኒ እብለኪ ኣለኹ። ንዓኻ ደኣ ይሕዘካ። ስምዓኒ እንዶ፣ እዚ ብያም ደኣ እንታይ እዩ ዝኸውን ዘሎ? ከምዛ ዘይነገርኩኺ ክምርዖ ይደሊ ኣሎ። እዋእ፣ ዓቢዱ ዶ? ቃል ኪዳን ከየውረደ? ይብል ነይሩ፣ እንታይ ፈሊጠሉ? ናይ ብልብኻ ዲኻ ክምርዖ ሓስብ ኣሎ? ኣትወ፣ ሰሌ ነጊርኒ ግን ከይትብልዮ። እዚ ደኣ እሞ ንዕቕና እዩ ዘይትብለኒ። ዋይ፣ ጓል ኣብርሃም ኣይኮንኩን። ሓፍተይ ገዲፉስ ካልእ ጓል ክምርዖ? ሱዚ ኮንኩን ኣብዛ ዓዲ ተተመርዕዩ። ድላይኩም ግበሩ፣ ኣነ እንታይ ገዲስኒ? ኣነ ንስኻን ከ መዓስ ኢና ንምርዓ? ኣነ ዶ? እንታይ መርዓ መርዓ ዘብለክን ዘሎ? ስቕ ኢለ ክጻወተካ ኢለ እየ። እምበር መርዓ ደኣ ሰብ ኢልና ንርከበሉ። ከምኡ በሊ። ታህዋኽ ጽቡቕ ኣይኮነን። ጉዳይ መንገድኻ። እሱ ደኣ ፋካ። ዋ፣ እሺ ኣፍቃሪትካ እየ። ሕጂ ብቑርባ ኣስተያ ትግበረለይ። በዚ ፍቂረካ ትብሊ፣ በዚ ኸኣ ኸይድ ትብሊ። ኣብ ሓደ ኢደይ ትረግጺ። ኣነ እኮ ቆልዓ ኣይኮንኩን። ካብ ምኻድ ግን ደሓን ምሳኻ ብፍቕሪ ምዃን ይሕሸኒ። ምኻድ እባ ምሓሸኪ። እንክበሊ። ናይዛ ምሳይ ይሕሸካ ዝበልኪ ካልኣይቲ ክደግመኪ እየ። በቃ። እየ ክደግመኪ ኣለኒ። ጠጊበ እየ። ክዳ፣ እንኪ፣ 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 እዚኣ ናይ መወዳእታ፣ እዚኣ። በቃ። ዋ። ናይ ደሓን ደኣ ዕድመ ሓቲትካኒ? ኖ፣ ክፈልጥ ስለ ዝደለኹ እየ። ከይሓሰኹ 20 ገይረ ኣለኹ። እዋ፣ እንታይ ትዛረቢ ኣለኺ? 20 ጥራሕ? እምባ፣ ቆልዓ ኢኺ እቲ። እዋ፣ እንታይ መጺኒ እየ ቆልዓ ዝኸውን? እቲ ሰሌ ቆልዓ ኢኺ ዶ ገለ ብለኒ። ሕጂ ኸኣ ንስኻ ትደግመለይ። እዋ፣ ሳቤላ፣ ቆልዓ ምዃን እኮ ዝረኽቦ እዩ ዝረኽቦ። ስምዕኒ እንዶ፣ ናይ ሰሌ ካብ ኣምጻእኪ። ሰሌ እንታይኪ? ሰሌ? ሰሌ ደኣ መሓዛይ። መሓዛይ? ምስ ሰሌ ደኣ ከመይ ኢልኩም ኢኹም መሓዙት ትኾኑ? ክንከውን ኣይንኽእልን ዲና? ማለተይሲ፣ ዕድሜኽን ዕድመ ሰሌን ኣገናዚበ እየ። መሓዙት ኢና። ቦይፍሬንድ ገለ ከለኪ ዶ? ኣኪ? የብለይን። ክሳብ ሕጂ ሲንግል ኢኺ ዘለኺ? ዋእ፣ እንታይ ደኣ ሕቶ ኣብዚሕካ? ክትምርዓወኒ ድዩ ሓሳብካ? ተተፋቲና ደኣ ኣይምጸላእኩን። ኦይ፣ ዓቢኻ። ዋእ፣ ካብ ሰሌ ዓቢ? ዋእ፣ ሰሌ እኮ መሓዛይ እዩ ኢለካ። እሞ ሳቤላ፣ ኣነ ኸኣ መሓዛኺ እየ ኸውን፣ እንታይ ሽግር ኣለዎ ድዩ? ዝምርዓወና ኢና ስኢንና ዘለና እምበር፣ መሓዙት ደኣ በዚሖምና ኣለዉ። ካብቲ ዘለኻዮ ዓዲ ግዳ ሰብኣይ ዘይተምጻልና? እምባእ፣ እንታይ ሽግር እዩ ወደይ? ዝመጹ ገዲፍክስ ዘይመጹ ተቃወምቲ ኣለኺ? ስምዕኒ እንዶ ክሓተኪ። ንሰልየ ግን ጥዑይ ጌርኪ ትፈልጥዮ? ኣባህላኻ? ማዕረ ክንደይ እዩ ዕምቆት ሌላኹም? ሃብታም ነጋዳይ እየ ገለመለ እዩ ዝብል። ናይ ብሓቂ ሃብታም ነጋዳይ ድዩ? ዋ፣ ገንዘብ ደኣ ቀንበይበይ ኢሉ። ሹር? ገንዘብ ክሳብ ኣፍንጭኡ እዩ። እንታይ እዩ ዝሰርሕ? ሰልየ ደኣ እንታይ ከ ዘይሰርሕ? እንድዒ፣ ኣነስ ክሪኦ ከለኹ ስቕ ኢሉ ከምዞም ስራሕ ዘይብሎም ሓደ ሌባ ኮይኑ እዩ ዝስምዓኒ። ዋ፣ ከይሓመካ በል፣ ሰብ ድለየላ እዛ ዘረባ። ከም ሰልየ ደኣ እሞ መን? ኮፍ ክትብልን ትራንስፈር ክገብረልካን እኮ ሓደ እኮ እዩ። እምቧእ፣ ትኣምንዮ ኢኺ ማለት እዩ? ልዕሊ ነብሰይ እምበር። ደሓን፣ ብዛዕባ ሰልየ እሞ ንግደፎ። ሲንግል ካብ ኮንኪ ግን? እሞ ሲንግል ተኾንኩ? ኣነሲ ካብ ዘለኽዮ ናብራ ዘገላግል ሰብኣይ ከምጸልኪ ኢለ። እዋ። እንታይ ገዲሽካ? ንዓየ ደልየኪ ዘይትብላ ግድ ኣቢልካ። ፍቓደኛ እንተኾንኪ ደኣ ቀስ ኢልና ምረኣናያ። ቁሩብ ዓቢኻ። ደሓር ከኣ ክሳብ ሕጂ ተመርዓኻን ማለት ድዩ? ሕሉፍ ህይወተይ ንዓኺ እንታይ የገድሰኪ? ዋ፣ ወዲ ዓይኒ መዓር፣ እንታይ ኮይኑ ዘየገድሰኒ? ኣብኡ ሓዳር ከለኩም እኮ ኢኹም ኣብዚ መጺኹም ትምርዓዉ ዘለኹም። ሳቤላ፣ ኣነ ከምዚ ትብልዮ ዘለኺ ዓይነት ሰብ ኣይኮንኩን። ሕሰብሉ እሞ ዕድልኪ ኸኣ ተጠቀምሉ። ይኣኽለና ዶ? ኣነ የመስየን ኣሎ ክኸይድ። ኖ፣ ኖ፣ ናበይ ክትከዲ? ሓቢርና ንሆቴል ኢና ክንከይድ። እዋ፣ ከምቲ ዘይብርሃኒ። ንዓኒ ደኣ ኣፋንወኒ። ኣነስ ብኻልእ ኣይኮንኩን። ኣብቲ ሆቴለይ ገንዘብ ስለ ዘሎ ናይ ሻሂ ክህበኪ ኢለ እየ። ኣይ፣ ደሓን። የቐንየለይ። ኣነስ በዚኣ ገይረ ደኣ ገዛይ። እሞ ጽንሕ በሊ። ክኸይድ ካብ በልኪ፣ እዚአን ናይ ራይድ ትኾናኺ። ኖ፣ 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 ቢና ሓወይ። ቴንክ ዩ። ኢሳቤላ፣ ዶላር ስለ ዘይኮነ ድዩ? ኣይ፣ ኖ፣ ኖ፣ ቢና ሓወይ። ደሓን ንደዋወል እሞ ንራኸብ። ሆቴል ኣይከይድን እየ። ሓዳስ ናይ ትግርኛ መጽሓፍ ሕርይቲ ኣብ ጭውያ ሲናይ፣ ሙሉእ ብሙሉእ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ሕርይቲ ኣብ ጭውያ ሲናይ። ዛንታ ናይታ ነብሰ ጾር እንከላ ተጨውያ ናብ ሲናይ ዝተሸጠትን ብዙሕ ውረድ ደይብ ዘሕለፈትን መንእሰይ ሕርይቲ ተስፋይን ኣገራሚ ዛንታኣን መሳጢ ብዝኾነ ኣገባብ ተጻሒፉ እንሆ ተቐሪቡ። ነብሰ ጾር ከለኹ'የ ብሓይሊ ናብ ሲናይ ተጨውየ። እቲ ዝገርም ዛንታይ ድማ ካብዚ'ዩ ዝጅምር። ገጸይ ጋሊሄ ድማ ክዛረበሉን ክጸሓፍን መሪጸ ኣለኹ። ዘይተሓስበ መከራን ኣፈታትሕኡን፣ ስቅያትን ተጻዋርነቱን፣ ብድሆታትን መስገደሉን ኣብ ዛንታ ሕርይቲ ተጻሒፉ ኣሎ። ህይወት ደቂ ሰባት ብዝተፈላለየ ጸገማት ዝተኸበ እኳ እንተኾነ፣ ናይ ሕርይቲ ተስፋይ ግና ሕልፊ ኣለዎ። ትብዓትን ተጻዋርነትን ነብሰ ጾር እንከላ ኣብ ጭውያ ሲናይ ዘሕለፈቶ መከራን ትብዓትን ብመጽናዕቲ ተዳልዩ እንሆ ተቐሪቡ። መጽሓፍ ሕርይቲ ኣብ ጭውያ ሲናይ። ምልእቲ መጽሓፍ ዛንታ ሕርይቲ ሒዛ እነሀ ተቐሪባ። ህይወት ትምህርቲ እያ። ዛንታ ሕርይቲ ድማ ንጸገም ከመይ ንብድሆን ንሰግሮን ትምህርቲ እተሕልፍ መጽሓፍ እያ። ነዛ መሳጢት መጽሓፍ ንምውናን ብቐጥታ ብዌብሳይትና ክትእዝዙ ትኽእሉ፣ ወይ እውን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ሕርይቲ ኣብ ጭውያ ሲናይ። ሃሎ። ሕጂ ኸ ሓድሽ ወረ ዲኺ ከተቐብልኒ ደሊኺ? ኣቲ ስምዒ፣ ስቕ ኢልኪ ትዛረቢ። ወርፊ ወረ ሃልዩኒ ዘይኮነሲ፣ ከም ሓፍተይ ስለ ትስምዓኒ ናትኪ ነገር እየ ደዊለልኪ ዘለኹ። እቲ ዝሰደድኩልኪ ገንዘብ ዲኺ ወዲእኺዮ ኮንኪ? ኣቲ ገንዘብ ክተደሊ ክመልሰልኪ ክእል እየ። ልዕሊ ገንዘብ ግን ህይወት ሓዳር ሓፍተይ ስለ ዘገድሰኒ እየ ደዊለ ዝዛረበኪ ዘለኹ። ሱዚ፣ ትልብመሉ ሰዓት መጺኡ። ኣስቴር፣ ንዓኹም ኣሚነ ኣነ መንገዲ ዕሽነት ክጓዓዝ ጸኒሐ። ሕጂ ግን ተረዲእኒ እዩ። ጽቡቕ፣ እንቋዕ ተረዳእኪ። ምስ ረፈደ ደኣ ኮይኑ እምበር። ረፊዱ ድዩ መስዩ ንዓይ ጥራሕ እዩ ዝምልከት። ኣቤት ለውጢ። ስምዒ ስምዒ ጥራሕ። ብያም ክምርዖ ሓስብ ኣለኹ። ናይ ምንታይ መርዓ? መርዓ ደኣ መርዓ። ዋ፣ ኣነ ኣብ ልዕሊ መሬት ከለኹስ ንሱ ክምርዓ? ኣነ ይነግረኪ ኣለኹ። ኣቲ ስምዕኒ፣ ዘይተጨበጠ ወረ ከይከውን። ዘይተፈስወ ኣይጭኖን እዩ ኣስቴር። እሞ እዚ ደኣ ተጸሊሉ እዩ ዘይትብለኒ? ተጸሊሉ ድዩ ዋላ ብጥዕኑ ድዩ ኣነ መቸስ ነጊረኪ ኣለኹ። ከምኡ ተንቂሉ ደኣ እሞ እንታይ ክገብሮ ኣነ ኣብዚ ኮይነ? ኣነ ይነግረኪ ኣለኹ። መርዓ ሰብኣይኪ ኣብ ፌስቡክ ብፖስት ከይትርድኢ። ከመይ ጓለይ ንስኽስ መልሓስኪ ከልብሽነሉ። ስዲ፣ ስዲ፣ ስዲ። ንዓይ ደኣ ትሕምቕኒ እንዲኺ። ኣነ እቲ ዝግብኣኒ ነጊረኪ ኣለኹ። ሕጂ ግዳቻ። ዋ። ኣንቲ እንታይ ትብለኒ ዘለኺ? ኣቲ ሱስ ናይ ብሓቂ እኮ ይምርዓው። ከምኡ ከሎ ድዩ? ሩት። እንታይ ደኣ ተጠቂምካ ትኩሕፈኒ ዘለኻ ትመስል? ኣነ ከምኡ ዝብል ቃል ወፂእኒ? ኣካባኻ ግን ከምኡ እዩ ዝመስል ዘሎ። ካባይ ግን እንታይ ክትደልዪ ዘለኺ? ካባኻ ደኣ መሊኡ። እሞ ከምዚ እየ ዝደሊ ዘለኹ ኢልኪ ብግሉጽነት ተዛረቢ። ኣነ ምሽ ኩሉ ነገር ይኾነልካ ኣለኹ። ብፍቓድኪ ይመስለኒ። ንዓባ ክብሪ ናይ ጓል ሃለኻ ካብ ምዕቡል ሃገር ዶ ኣይኮንካን መጺኻ? ስለዚ? ስለዚ ቁሩብ ፍትሕ በል። 200 ዶላር ምስ ሃብካኒ እኮ ፈጺምካ ኣቕሊሕካኒ ትፈልጥን ኢኻ። ኦኬ፣ ሕጂ ተረዲኤኪ። እሞ እስኺ ደኣ ካባይ ገንዘብ ኢኺ ክትደልዪ ዘለኺ? እወ፣ ተሸጊረ ኣለኹ። ክንደይ ክትደልዪ ዘለኺ? ደሓን፣ ዝኾነ እንዶ ሃበኒ። ኣቲ ሰብ፣ ኣድልይኪ ደሎ እኮ እስኺ ኢኺ ትፈልጥዮ። ክንደይ የድልይኪ ኣሎ፣ ክንድዚ ኣድልይኒ ኣሎ ኢልኪ ተዛረቢ። ኣታ ቢኒ፣ ደሓን ባዕልኻ ሓሲብካ እንዶ ሃበኒ። ደሓን ጽቡቕ። እሞ 10,000 ብር ክበኪ። ዋ! ዋ! ክስሕቂ ኣለኺ። ኣታ ዝኾንካ እታ፣ ንዓይ 100,000 ሃበኒ። ገዛይ ሳሎን የብሉን፣ ሳሎን ገብረሉ ኣለኹ። 100,000? 100,000 ክበኪ? ተመርዕየኪ ድየ ኣነ 100,000 ንዓኺ ድበኪ? ኣነ ኸ ተመርዕየካ ድየ ምሳኻ ፈፈው ክብል ዝሓድር ዘለኹ? መከላኸሊ ንረኸብ ኢለካ ከማን ገዲፍካ ብዘይ መከላኸሊ ተራኺብካኒ። ወይስ ኣሚነ ክብሎ ዝተዛሃብኩ እየ ተናዒቐ? ደሓን ደሓን፣ ሕጂ ኣይትኾርዪ እሞ ብዙሕ ከኣ ኣይትዛረቢ። 50,000 ትራንስፈር ገብረልኪ። ኣታ ቢኒ 100,000 እንዶ ግበሮ፣ ናብ መን ዶ ከይድካ እዩ? ሩት፣ 50,000 ይኣኽለኪ። ቅንይ ኢለ ከኣ ይውስኸኪ። ከመይ ከም ዝፈትወካ ትፈልጥ ኢኻ ምሽ ቢኒ? ያ፣ ኣይ ኖው። ቢነይ፣ ዋ፣ ትጭነቕ ኣለኻ ዲኻ? እታ ኣብ ኔው ዘላ ሰበይትኻ ተጨናንቐካ ኣላ ድያ? ኔው እንዶ በላ፣ ኣነ እኮ ኣለኹልካ። ሩት፣ ንበዓልቲ ቤተይ ማንም ሰብ ዘልዕለለይ ኣይፈቱን እየ። ገጻ ጥርሓ፣ እንታይ ከተልዕለላ ወደይ? ኣነስ ጽልእ ኣቢለያ። ከምዚ ንዓኻ ዘይትግባእ ገለ ምሽ ኣሎ፣ ከምኡ ኮይና ትስምዓኒ። ፋለጣ ዲኻ? እንታይ ክፈልጠላ? ከምዚ ግን ምሽ ኣለካ፣ ስነ ኣእምራዊ ክቐርጻ ከለኹስ ከምዚ ነግራም ኣረጊት ገለ ኮይና እያ ትስምዓኒ። ክትዛረቢ ከለኽሲ ከምዚ ነዊሕ ዓመታት ትፈልጥያ ኢኺ ትመስሊ ጸኒሕኪ። እንታይ ክፈልጠላ ወዲ ኣበይ ዘላ ጻሕጋሪ? ኣቲ ቆልዓ? ኢሂ ቢነይ፣ ብኣ ዝበሃል ከይትሓስብ። ኣነ ክድብሰኪ፣ ኣነ ክንዲ ኩሉ ክኾነልካ እየ። ታንክስ። ንዓ ፈቲሕካ ክትምርዖ ሓሳብ ኣለካ ዶ? ኣይወሰንኩን። ምሽ ጸላኢ ኢልካኒ? ብጣዕሚ እምበር። እወ ጽላእያ፣ ነጅስ። ኣነ ቢነይ ብኣ ክትጭነቕ ዝበሃል የብልካን። ኣነ ኣለኹልካ ቢነይ። ማራ ዶ ተብዚሖ ኣለኺ ሓቀይ? ኣታ ቢነይ፣ ኣነ ብጣዕሚ ስለ ዝፈትወካ እየ፣ በጃኻ ብሕማቕ ኣይትረዳእዮ። ግደፍኒ እስከ በጃኺ ኢለኪ። ብብር ዲኺ ትደልዮ እቲ ገንዘብ ዋላ እንታይ? ኦኬ፣ ጸገም የብሉን። ኣካውንትኺ እሞ ኣብዚ ጸሓፍለይ፣ ትራንስፈር ገብረልኪ። ታንክስ የኔ ውድ። እንካ ቢነይ። ስምዕኒ፣ እዚ ብዘይ መከላኸሊ ምርኻብ ድማ ጥንቅቕ በሊ። ጽባሕ ንጎ ሰበብ ከይተምጽእለይ። ኢሂ፣ ኩላ ትጸልእ ዲኻ? ኣቲ ጥንቅቕ በሊ እብለኪ ኣለኹ። ዋ፣ ይስተረና እምበር ሱራ ቀኒናሉ እንዲና። እሞ ንኡ እኮ እየ ጥንቅቕ በሊ ዝብለኪ ዘለኹ። በጃኺ ኢለኪ ጓል ሹቕ ኩኒ። ዘለኹዎ ኩነታት ተረድእለይ። እሺ እኮ ኢለካ ቢነይ። ንኽትርድእ ዓይነት ሰብ ኣይኮንኩን። ሄሎ ሰሌ፣ እንታይ ግበር መሲልካ? ኣካውንት ሰዲደልካ ኣለኹ እንዴ፣ 50,000 ብር ትራንስፈር ግበረላ። ኖ፣ ኖ፣ ደሓን ግበረላ እሞ። ኦኬ፣ ምስ ሰደድካያ ግን ደውለለይ። ደሓን፣ ናይ ምሸት ገለ ክድውለልካ እንዴ፣ ሽዑ ዋላ ንራኸብ። ሕራይ ሰሌ። ኦኬ፣ ቻው። ባይ፣ ባይ። ከመይ ከ? እንዴት ነሽ? ኣለሁ። እንዴት ነህ? እዋይ ቤዛ፣ መጺአ እኮ ነይረ ባርኩም። ውይ። ተዓጽዩ ጸኒሕኒ። ውይ፣ የመቼን። ሶሊ፣ ዘጋሁት እኮ ወጣሁኝ። ይሄ ሰው እየተጣላ ማታ ማታ ታውቂ የለ ባር። በቃ አሁን ደግሞ ሰው ተጎዳብኝ። ሞይቱ? አያሳዝንም? እንታይ ትዛረቢ ኣለኺ? በቃ እኔ እንጃ። እሞ ሕማቕ የጋጢሙኪ። ብኸምኡ ኢኺ ዓጺኽዮ? አዎ። እወ ኣነ ሓፍተይ። ውይ፣ I'm really sorry። አዎ። አንተም እኮ ቆየህ፣ ጠፋህ በጣም። አትደውልም። ቢዚ ኮይና በቃ፣ እንሻሎ በቃ ስራሕ ገለ በቲ በቲ ኮለል ክንብል። ያቺ ካንተ ጋር ትመጣ የነበረችው ልጅ የወለድክላት እንዴት ናት እሷ? ሰምሃር። ሰምሃር የኔ ቆንጆ። እወ ኣኽ ሰምሃር እወ ዘኪርክያ። እንታይ እሞ ብሓንሳእ የለናን። እንዴ ኦ ማይ ጋድ ተለያየ እንዳትለኝ። ዓለም ከምኡ እያ ተራኽብ ትፈላሊ። ያ ሁሉ ፍቅር ይገርማል በጣም። ደግሞ ያቺ ልጅስ እሺ ማናት ስሟ አብራህ የምትመጣዋ ሸዊት። ሸዊት ሸዊት ዘኪርክያ? እንዴ። እቲ ስኺ ንኹለን እምበር ዘኪርክያ? እና። ንሸዊት ከኣ ጥኒሰያ። በቃ ፕሮሰስ ነይርዋ ንካናዳ ሰዲደያ። ሕጂ ቶሮንቶ ኣላ ምስ ወዳ። እንታይ ጣጣ ኣለና ኣለና። ንዓኽስ መጥነስኩኺ ነይረ እንዴ? ደይትኣብይኒ ስለ ዝነበርኪ እምበር። ኧረ ሶል ጣጣ የለህም አንተ። እናንተ እኮ ብር በጣም ነበራችሁ፣ ግን ህይወታችሁ በጣም ያስፈራኛል። እንዴ ህገወጥ የሰው ዝውውር ነው አይደለ የምትሰሩት? እዛ ዘረባ እዚኣ ካይተውፅያ። ኖ፣ ኣብ ኣፍኪ ካይተምልቑያ። ኦኬ? ባይ ዘ ወይ፣ ሓደ ዓርክና መፂኡ ኣሎ ካብ ኣሜሪካ። ኢንቨስተር እዩ። ከላልየኪ እየ። እስኺ ናይ ስራሕ ተመክሮ ብብዝሒ ስለ ዘለኪ ምስኡ ከራኽበኪ እየ። ኦኬ? እስኺ ትጥቀሚ፣ ንሱ ይጥቀም። ችግር የለውም። መንጎ ከዓ ንሕና ንጥቀም። ችግር የለውም። አምጣው ደግሞ ለዲያስፖራ። እሱ ከም ሽጣራ ክትገብሪ። እንተ ርእሱ ርኢ ምስ ኣበለኪ ክፈዝዝ እዩ። ዘይንዓና ኢኻ ኣቢኽና እምበረ። በቃ ደሓር ክድውለልኪ እየ፣ ከራኽበኪ እየ። ጆሲ፣ ብዛዕባ ቢንያም ዝሰምዖ ዘለኹ ፈጺሙ ድቃስ ዝህብ ኣይኮነን። ድቃስ ዶ በልኪ? ድቃስ ዳ ካባና ሃዲሙ እንድዩ። ንጌጋ ብጌጋ ነራብሖ ኣለና መስለኒ። ሕጂ ተረዲእኪ? ጆሲ፣ ኣይተስተናዕቐኒ። ተወዲኡኒ እየ ዛረበካ ዘለኹ። ኣስቴር፣ ሓደ ነገር ክነግረኪ። ኣነ የሴፍ እምበር ቢንያም ኣይኮንኩን። ኣታ ማዕረ ቢንያም ደኣ ከመይ ኢልካ እሞ ክትመጽእ? ጡስጡስ። ቢንያም ደኣ እሞ ሰብኣይ ናይ ሰብኡት እኮ እዩ። ኣነ ገድድ ነዚ መርዛም ዘረባኺ ክሰምዕ ኢለ ዝመጽእ። ዕርክነታዊ ግቡእኻ ስለ ዝኾነ። ወይለ፣ ዕርክነት ከመይ ድዩ ተቐይሩ? ፕሊስ፣ ፕሊስ ኣስቴር፣ ንስኺ ብዛዕባ ዕርክነት ክትዛረቢ ሞራል ዝበሃል የብልክን። መቸም ዝዓርክኻ ኣብኡ ከይዱ ዝገብሮ ዘሎ ኣይትፈልጥን ኢኻ ይብልኒ። ተፈለጥኩ እሞ እንታይ እየ ክገብር? ዓገብ ትብሎ፣ በዓል ሓዳር እንድዩ። ቆልዑ ሰንድዩ ከምዚ ክገብርሲ ጽቡቕ እዩ ጆሲ? ኣብዚ ከሎ እኮ ተዛሪብናክን ኣስቴር። ኣቢኽን፣ ኣቕቢጽክን። ተጋጊና፣ ሕማቕ መዓልቲ ውዒልና ወደይ። ዘይምለስ ጌጋ እንደሞ ኮይኑ። ሕሉፍ ሓሊፍዎ ኸኣ ክምርዓው ሓስብ ኣሎ። ከምኡስ ኣይሰማዕኹን። እብለካ ኣለኹ። ኣይመስለንን። ኣረጋጊጽኪ ዲኺ? ኣረጋጊጸ እወ። ሱዚ ሓፍተይ እኮ ኣዲስ ኣበባ እያ ዘላ። ብጭቕጭቕ ልቡ ኣጥፊእኺ። ሃጽ ዘበልክዮ ሰብኣይ እንተተመርዓወ እሞ እንታይ ኣበሳ ኣለዎ? ይጽለል፣ ይዓብድ፣ ኡይ ይብል ግዲ። ሰብ ኣጸሊልካ፣ ቅድሚ እቲ ከተጸልሎ ዝሓሰብካ ሰብ ምጽላል እባ ግናይ። ካብ ከምዚ የድሕነና። ልብና ፈሊጥኩሞ ምሽ? ሕጂ ኣይኮነን ሓራእራእ። ኣነ እውን ክኸይድ፣ እንታይ ኣብዚ ዘጨኩን ኣለኒ? ንዓ በጃኻ ኢለካ ጆሲ፣ ኣነ ካብ ዝኸይድ ንስኻ ኺድ። ለሚንካ እግሩ ተሳሊምካ ሰብኣየይ ይምለሰለይ። ምድራብ እኮ ይፈቱ፣ ጸላኢና ደረብ። እዋእ። ኣስናንካ ደርቀም። ኣሜን። ከምዚኣ ኢልኪ ከለኺ ቢኒ ዓርከይ ክርእየኪ ነይርዎ። እሞ ሰኣለኒ እንዶ ስኢልካ ስደደሉ። ኣታ እቲኣ ኸስኻ ስኢልካ ትላገጽ። ዘዝተዛረብኩ 10 ግዜ ትስሕቕ። ኣላ ኣስቴር፣ ዘዘመንካ ኣለዎ እቶም ነወድ ያላ ደራፊት። ኣነ እውን ክኸይድ እምበር ሕነይ ክፈዲ። ንስኻትኩም ዳ ደናቑር ኢኹም። ኣስቴር፣ ምሳኽን ድንቁርና እዩ ዘዋጽእ። እዚ ትገብርዎ ዘለኹም ግን ብዋጋናን ብዋጋ ደቅኹም ትጻወቱ ኣለኹም። ግደፍና በጃኺ፣ ኣይሰምዓክን እየ። ኣምሰሉ። ስርዓት ግበር። ሰይቲ ሰብኣይ ንስኻ ንዓይ ኣይትጸርፈንን ኢኻ። እዋ፣ እንታይ ትብሊ ጓለይ? ዋይ፣ ጆስን ተዋራዚኻን። ሕርር በል ደኣ። ኩላ እንድያ ምዃን ኣብያትኪ ገና ኸኣ። ዋ፣ ኣታ ኮላይ ናይታ ሰበይትኻ ዲኻ ናባይ ተውጽኦ ዘለኻ? ደይ ኩላትክን ሓደ ኢኽን። ጆሲ፣ ንዓይስ ምስ ኣልማዝ ሰሪዕኻኒ? ኣስቴር፣ ነልማዝ ብዙሕ ግዜ ኣብ ቅድመይ ከተዋርድያ ሰሚዐኪ ኣለኹ። ልዕሊ 10 ዓመት ሓቒፈያ ዝሓደርኩ ኣካለይ ምዃና ዝሰሓትክዮ ትመስሊ። ድሕሪ ሕጂ ስማ ክተልዕልያ ኣየፍቅደልክን እየ። መን ኣፍቂድልኪ? ንሰበይተይ 10 ሻዕ ስማ እንዳልዓልኪ ክትዝልፍያ። ነታ ኣደ ደቀይ ሰሚዕኺ? ድሕሪ ሕጂ ስም ኣልማዝ ምስ ተልዕሊ ክደፍረኪ እየ። መን ንመን እዩ ክወራዘየሉ? ንስኺ ኢኺ ንብንያም ጓል ገዛይ ኢልክዮ ምሽ? ግን ምስ ክብርኺ ጸናሕክዮ። ብዛዕባኺ ዘየዕልለኒ ከይመስለኪ። ዘይፈልጥ ከይመስለኪ። ይኣኽለካ ዶ? ጸዊዕክኒ እምበር ኣይጸዋዕክን። ድሕሪ ሕጂ ኸኣ ክረኽበኪ ይደልን እየ። ደፋር። መን ኢኺ ንስኺ ብዛዕባ ኣልማዝ ክትዋራዘይ? ኣፍካ ሕዚ ሓራይ። ኣይኮነን ኩሉ እቲ ዝበልክኒ ንቢንያም ነጊረ ከዋርደኪ እየ። ተነገፍ ኢልካ? እንታይ ደኣ ክንድዚ ተነጊፍካ? ኡስ። በቃ። ካብ ሕጂ እንየው ጉዳይኪ ምስ ሰብኣይኪ ግበርዮ። እንታይ? ሓቲትካኒ ስለ ዘይሰለጠካ ዲኻ እዚ ኩሉ ትዛረብ ዘለኻ? ምሽኪነይቲ ተጸሊልኪ እንዲኺ። ምሕረት ኣውርደልኪ። ሓንቲ ሕቶ ዶ ናይ መጨረሻ ክሓተካ? ምስ ኣልማዝ ተዓሪቕኩም ዶ? ኣይምልከተክን። ተዓሪቑ ማለት ድዩ ምስ ኣልማዝ? ኣይ ኣልማዝ፣ ቀደም ንዓኻ ክሰምዕ ዘይነበረኒ። እዚ ኩሉ ሽግር እባ። ሄሎ ኣልማዝ፣ ከመይ ውዒልኪ? ብሓደ ግዳስ ጉዳይ ደልየኪ እባ ንዒ ሕጂ ምጽኢ። ኣይ ናይ ደሓን እዩ። በቃ ደንጉ ምጽእ ንበል። ኣብታ ኩሉ ግዜ ንራኸበላ ቦታ ንዒ በኣሎ። ዘይትቕበጽ ኮንክኒ እየ ጸዊዐኪ። ኣነ እውን እኮ ኣይቀበጽኩን። ግን እንታይ ግን? ወዲአ ኣለኹ ምሳኺ ፍቕሪ እዩ ዶ ኢልካኒ? እሞ እንታይ? ኣነ ኸዓ ሕጂ ወዲአ ኣለኹ። ኣየ ናይ ቆልዓ ነገር። እወ ሰሌ፣ ይፈልጥ ቆልዓ እየ። ቀስ ኢለ ኸዓ ዓቢ። ሳቤላ፣ እሞ ሰሌ ዓምያኒ ማለት እዩ። 6 ወርሒ ሙሉእ መዊለኪ። ከመይ ገይረ ኣነ ክለቀኪ ኢልኪ ትሓስቢ? ወይለይ፣ እንታይ ደኣ ክትገብረኒ ደሊኻ? ማልሰይ፣ ማልስ ዝበሃል ነገር ኣሎ። እንታይ ዓይነት ማልስ? ኣነ እኮ ሓንቲ ነገር እየ ሓቲተኪ። ኣነ ኸኣ ኣይህበካን እየ ኢለካ። በፍንጫ። ዋታ ሱቕ በል። ኣይብልን። እንታይ ደኣ እዩ እሞ እቲ ናተይ ጻማ? ይርዳእካ፣ ይርዳእካ። ካበይ ከምጺእክዮ እዚ ኩሉ ድፍረት? ኣንታ ኣነ እኮ ሳቤላ እኮ እየ፣ ክንደይ እዮም ከኣ ደለይተይ። ዋት? እንታይ ኮንካ? ቢንያም ረኺብኪ ነይሩ ድዩ? እወ፣ ተራኺብና ነይርና። እሞ እንታይ ኢልኪ? ተመርዕየ ኣሜሪካ ክወስደኪ እየ ኢሉኒ። እሞ ኣሚንክዮ ማለት ድዩ? ከመይ ዘይኣምኖ? በጃኺ ኢሉ ፈፈው ኢሉ እኮ እዩ ለሚኑኒ። እሞ እንታይ ኢልክዮ? ደስ እናበለኒ ሕራይ ኢለዮ። ብሓንቲ መዓልቲ ቆጸራስ ሕራይ ኢልክዮ? ኣነኸ? ንስኻ ደኣ ተመርዓውኒ ኢለካ ዶ ኣቢኻኒ? ኣታ ናይ መን ኣዲኣ ደንቆሮ እያ እዚኣ? ንጽናሕ እየ ኢለኪ እምበር ኣብየኪ ድየ? ኣቢኻኒ ወ። እዚ እሞ ኣይትሕሰብዮ። እዚ ኩሉ ተኸናኺነ ዘጽናሕክዎ ንብረተይስ በዓል ቢንያም ክበልዕዎ? ምስኪናይ። በቃ ኣኺልካ ብዛዕባ ንብረት ጥራይ ኢኻ ትሓስብ? በል ካብኡ ይትለፍ፣ ሕርር ክትብል ከኣ ንቢንያም እየ ዝህቦ። እሞ ህይወትኪ ትደልያን ኢኺ? ትእውደኒ ዲኻ? ይእውደኪ ወ፣ ሙሉእ ብሙሉእ እእውደኪ። እሞ ኣነ በቃ፣ ኣነ ንስኽን ወዲእና ኣለና ምስ በልካኒ ንቢንያም ሕራይ ኢለዮ እየ። እሞ ንዓይ ካይነገርክኒ? ባዕልኻ ዶ ገጽ ከሊእኻኒ? ሳቤላ፣ እፈትወኪ እየ። ክምርዓወኪ እየ። ወሊደ እምበር መዓስ ተመርዕየ ነይረ ድየ? እንታይ ኢልካኒ? ኣቲ ከም ውላደይ እየ ዝርእየኪ እብለኪ ኣለኹ። ከመይ ናይ ውላድካ? ኣቲ ከምቲ ካባኺ ዝወልዶ። ተበራበር፣ ትሓልም ኢኻ ዘለኻ። ሕልሚ ደርሆ እዩ እዚ። ምሳኺ ደኣ እንታይ ዘይሓልም? ኣንቲ ሳቤላ፣ ንምንታይ ድየ ዝከናኸነኪ? ሓሳዊ ኾንካ፣ ድንግልናይ ስለ ዝደለኻ እምበር። ግን ዕድለኛ ኣይኮንካን ሰሌ። ኣቲ ስቕ በሊ። ዕድለይ ብኣኺ ዝልካዕ ኣይኮነን። ስምዕኒ፣ ተደሊኺ ሕጂ ሽማግለ ክሰድድ እየ። ኣፍካ ሓዚ። ምስ ቢንያም ከኣ ከይትራኸቢ። ከም ድሌተይ፣ ከም ድሌተይ። ከምኡ ዝበሃል ነገር የለን። ክሳድኪ ዶ ክቆርጸኪ ኮይነ? ቢንያም ከኣ በዛ ተኸናኺነ ፍረ ዘብጻሕክዋ እምበኣር መጺኻኒ። እሞ ሕጂ እንዲ ደኣ ክጅመር እቲ ፊልም። ስምዓኒ ዶ፣ ባዕልኻ ዶ ርኸብዮ ዶ ሸርጥዮ ትብለኒ ኔርካ? ኣቲ እስኺ እሞ ፋራ እንዲኺ። ሸርጥዮ እምበር ንመርዓ ዶ ሕራይ በልዮ ኢለኪ እየ። እሞ ኣነ ኸኣ ዘዋጽኣኒ ገይረ ኣለኹ እንታ ሓወይ። ኣቲ ቆልዓ፣ ዘይትፈልጥዮ ጉዳይ ኣሎ፣ ኣየዋጽኣክን ይብለኪ ኣለኹ። ንስኻ ዲኻ ኣብ ህይወተይ ትውሰነለይ? ናይ ግድን። ክንደይ ድየ ኢንቨስት ገይረልኪ? ኣፍካ ሓዚ። ካብዚ ንላዕሊ ክትዛረቢ ኣየፍቅደልክን እየ። ነጊረኪ እየ ከኣኒ። ትማል ትማል ሽኮር ሽኮር ይብሉኺ ነይሮም ዶ? ሕጂ ከኣ ክልሕሱኺ ጀሚሮም። እሞ ሰሌስ ዓምያኒ። ብደወይሲ ተቐቢረ ኣለኹ። ኣይትበሊ። በዓል ሓድሽ መተርኣስ መንገዲ ትርኣስ። ሱዚ፣ እንታይ ገይረኪ እየ ዘይትገድፍኒ? ቢንያም፣ ኣነ ብጣዕሚ እየ ዝፈትወካን ዘኽብረካን። የቐንየለይ። ኪናይ ምስጋና ቃላት የብለይን። ሓቂ ንምዝራብ ነጥቢ መቓይሮ ናይ ህይወትና ንስኻ ኢኻ። ማንም ጓና ዘይክሕዶ ውዕለትካ ቀሊል ኣይኮነን። ይፈልጥ። ሳላኻ ድኽነት ካብ ገዛና በሪራ። እንዳ ኣብርሃም ኣስቴር ንዓኻ ምስ ተመርዓወት ህይወትና ተቐይሩ። ብዓብዪ ኣሕዋተይ ኣብ ዝብጻሕ ኣብጺሕካዮም። ንዓይ ከኣ ኣብ ኣዲስ ኣበባ ከም ድላየይ ኮይነ ከም ዝረግጻ ጌርካኒ። ኣምላኽ ይመስገን። ኣምላኽ ጸጋ ሂብኒ። እቲ ኣምላኽ ዝሃበኒ ጸጋ ድማ ንዓኹም ኣካፊለኩም። እዚ እሞ ገናይ ዓቢ ነገር ኮይኑ እዩ። ጽቡቕ ኣለኻ፣ ክብሪ ንኣምላኽ፣ ኣብ ትሕቲኡ ኸኣ ንዓኻ። ፕሊስ፣ በጃኺ ግደፍኒ ሱዚ። ሕሉፍ ንታሪኽ ይቀመጥ በቃ። ከምኡ ዝበሃል እሞ የለን። ማማ ጸጋን ባባ ኣብርሃምን ምርቕኦም ካብ ልቢ ነበረን መስለኒ። ዓድና ናብ ንቡር ተመሊሱ፣ ዝሓዝና ሒዝና፣ ደቀይን ሰበይተይን ሒዘ ንዓደይ ክምለስ እንዳበልኩ፣ ኣስቴር ሃንደበት ጠባያ ተቐይሩ ህይወትና ፋሕፋሕ ኣቢላቶ ሱዚ። ስደት ጥዑም ኣይኮነን። ፈላጢ እዩ ዝፈልጦ በቃ። ኣብ በይንኻ ኣይኮነን ተቢኒ። ወለዶይ ዓደይ እንዳበለ ግዜ ተመጢጡ፣ ሃረርትኡ ዝቐትል መድረኽ እናተፈጥረ ተስፋ ቆሪጽና። ሎሚ ዶ ጽባሕ ዓድና ንምለስ ክንብል ግዜ ረብሪቡና። ህይወትናን ጉልበትናን ገንዘብናን ኣብ ዓዲ ጓና ንኾንቶ ይባኽን ኣሎ። ሱዚ፣ ዓድኻ እዩ ክብረትካ። መንፈስ ሪም ቀሊል ከይመስለኪ። መሲልና ዝተጓዓዝናዮ ጉዕዞ ስደት ዳስ ሓውያ ኮይኑና። ናብ ስደት ዝጓዓዝ እምበር ዝምለስ ምስ ሰኣንካ ተስፋ ትቖርጽ። ይርዳእኒ እዩ ታቢና። ንዓኺ ይርዳእኪ እዩ ሱዚ። እንታይ ኮይኑ ዘይርዳእኒ? ኣነስ ኣብ ዓደይ ምስ ኣደይ ድየ ዘለኹ? ግደፍና በጃኺ። ካብ ተፈረድና እንታይ ንግበር? መን እዩ ዝፈርድ? እንድዒ፣ ርግጸኛ ኮይነ ዘይምልሶ ሕቶ እዩ። ሱዚ፣ ስደት መርገም እዩ። ዓሰርተታት ዓመታት ካብ ኣቦኻን ኣዴኻን ተፈሊኻ፣ ሃፈጽታ ናፍቖት እናተቓጸልካ ዝንበር ህይወት ህይወት ኣይኮነን። ብኻ ምስ በዓል ሮዛ ተሰዊእና። ቢንያም፣ እንታይ ኢኻ ትኸውን ዘለኻ? መን ኢኻ ሮዛ? ሮዛ? ሮዛ ደኣ ናይ መትከል ብጸይተይ፣ ናይ ኣገልግሎት ኣፍቃሪተይ። ሓንሳብ ሓንሳብ ንምንታይ ኢኻ ትፍጠር ብጣዕሚ እዩ ዝገርመኒ። ብኻ ዘይተፈጠርና ንሕናስ። ምርጫና እኮ ኣይኮነን። ሶሪ፣ ይሀውቲተኪ ዶ? ኖ፣ ጸገም የለን። ስደት ጸሊእናዮ ሱዚ። መገዲ ህይወት ዝመስል መገዲ ሲኦል ዘይመልስ እውን። ሰቲኻ ዲኻ ዘለኻ ቢኒ? ናፊቐ ይመስለኒ ብዙሕ ተዛሪበ። ስድራይ ኣነ ኣክንዲ ዝኸዶም እሶም ክመጹኒ ሰሙናት ሓሊፉ። ኣደይ ብሕማም ተሰኒፋ ኣይከኣለትን። ኣቦይ ንበይኑ ይመጽእ ኣሎ። ካብዚ ዝኸፍእ ህይወት ኣሎ? እሞ ንምንታይ ንስኻ ዘይትኸዶም? ንዓይ ምሓሸኒ። እዚኣ ሕቶ ንጠርያ። ኦኬ፣ እሞ ናብ ኣስቴር ዶ ንመለስ? እሳ እውን ክምልሰልኪ ይደልን እየ። እሳ እውን ንጠርያ። እዚ እሞ ኣይነጥሮን እየ። ንመን ክሕሾ? በጃኺ ሱዚ፣ ትፈልጥዮ ስለ ዘይብልኪ ኣፍኪ ሒዝኪ ስቕ በልለይ። ክሳዕ መዓስ ኣፍና ክንሕዝ? ኣትይኩም ዘሎ ሰይጣን እኮ ኣፍካ ዘትሕዝ ኣይኮነን። ሱዚ፣ ጉዳይና ዓቕምኺ ኣይኮነን። ይፍትን። ስቶፕ ሱዚ! ኣስቴር ናይ ኢዳ ኣይትስኣን ክሒዳትኒ እያ። ሶ ሕጂ እንታይ እየ ክገብር ዘለኒ? ኩሉ ገዲፍኩም ነቶም ዓበይቲ ስድራና ንደቅኹም ክትብሉ በጃኹም ተዓረቑ። ኣይመስለንን። ክሕደት ሮዛ በስቴር ተፈድየ እየ። ንምንታይ ኢኻ እዛ ሮዛ 10 ግዜ ተልዕላ ዘለኻ? ሱዚ፣ ሰብ ጠሊሙ እንተተጠልመ ክውሕጦ ጥራሕ እዩ ዘለዎ። ሕጂ ግን ትገድፍኒ ዶ ውሽጠይ ይጉዳእ ኣለኹ። ናተይን ናይ ኣስቴርን ጉዳይ ድማ ንስኺ ኣይኮንክን ቀሺ መጺኡ እውን ኣይፈትሖን እዩ። ፈጣሪ በዓል ልቦና ይሃብካ ጥራሕ ክብለካ ዝኽእል። ፈጣሪ ይመስገን፣ ኣምላኽ ምሉእ ዘይጉዱል ሂብኒ። ካብ ዘይብለይ ዘለኒ ይበዝሕ። ሓደራ ግን ንማማ ጸጋን ንባባ ኣብርሃምን ክትድውልሎም ከለኺ ቢንያም ሰላም ኢሉኩም በልለይ። በቃ ሕጂስ ጓና ኮይና ማለት ድዩ? ብስራት ንፈተውትን ኣፍቀርትን ሃርሞኒ ኦይል ትሪትመንት። ከምቲ ልሙድ ኦርጋኒክ፣ 100 ካብ 100 ካብ ኬሚካል ናጻ ዝኾነ ኣብ ከተማ ሎንዶን ዝተሰርሐ ሻምፖ ምስ ኮንዲሽነር፣ ከምኡ እውን ካብ ናይ ቅድሚ ሕጂ ፍልይ ብዝበለ ቅድምን ድሕሪ ምሕጻብን ክንጥቀመሉ እንኽእል ዘይቲ፣ ምስ መሕጸብን ማሳጅ ምግባርን እትሕግዘና መመሸጥ ኣዳልዩ ተጠቀምቲ ንኽንከውን ጀባ ይብለና ኣሎ። ጾታ፣ ዕድመ ዘይፈሊ፣ ንዝተሰባበረ ጸጉርና፣ ፎርፎራን ካልእን ክጠፍኣልና፣ ጸጉርና ጥዕና ረኺቡ ክበዝሓልናን ክነውሓልናን ምስ እንደሊ፣ ሃርሞኒ ይኹን ምርጫና። ከይተሸገርና ተጠቀምቱ ንኽንከውን ኣብ መላእ ዓለም መሸጣ ድኳናት ተዘርጊሕልና ኣሎ። ንዝያዳ ሓበሬታ ኣብዘን እንገልጸን መራኸቢ ብዙሃን ተወከሱና። ንመሸጣ ይኹን ንምክፍፋል ምስ እትደልዩ በዘን ዝስዕባ ቁጽሪ ቴሌፎን ክትረኽቡና ትኽእሉ። ኩሉ ግዜ ምርጫኹም ሃርሞኒ ኦይል ትሪትመንት ይኹን። ጆሲ ምሳይ ጸኒሑ። ተዛሪብኪዮ? እንታይ ኢልኪ? ስድ ባዩ። ኣነስ ጥዑይ ከኣ መስለኒ ነይሩ። እንታይ ደልኪ? እንታይ ከ ዘይብል? ብዛዕባ ኢዱ። ብዛዕባኺ እምበር ብዛዕባ መን ደኣ? እሞ እንታይ ኢልኪ ንገርኒ እንዶ? ተዓረቑ፣ ካባይን ካብ ቢንያምን ተምሃሮ ተበልክዎስ መን እዩ መምህር ገይርኪ ይብለኒ? ካልእ ከ እንታይ ኢልኪ? ዋ፣ እንታይ ክዓብሰልኪ ጓለይ? ዋ፣ ትንገርኒ እንዶ እንተ ኮይኑ ዘይዓብሰለይ? ናይ ብሓቂ ጥዑይ ይመስል ነይሩ እምበር ስዲ እዩ። ዋ፣ ንዕባ፣ ሰብኣይ እኳ እዩ፣ እንታይ 10 ግዜ ስዲ ስዲ ትብሊ? ኣልማዝ፣ ዘይፈለጥክዮ መዓት ነገር ኣሎ። እንታይ እሱ? ኣነስ ምስ ኣልማዝ ዘይትዕረቑ ተበልክዎስ ኣይኣምናን እየ። እቶም ደቀይ ከማን ናይ DNA መርመራ ክገብረሎም እየ ይብለኒ። እንታይ? ከምዛ ዝብለኪ። ዋ፣ ነቶም ደቁስ ኣይኣመነሎምን? ገሪምኒ፣ ኣይተጸበኽዎን። ዋ፣ ብዛዕባ ደቁስ DNA ክገብር? እንታይ ፈሊጠ? ከምኡ እብል ነበረ። ዋ፣ ወይ እንታይ ዝሰምዕ ዘለኹ? ዋታ ተጠሊዐ ዶ ኡይ ክብል? ወይ ኣቲ ኣልማዝ፣ ዋ፣ ኣቲ በጃኺ ክሳብ ከይሰምዓና። በጃኺ ኣቲ ኣልማዝ፣ ዋ፣ ኣቲ ኣልማዝ። ኣቲ ኣልማዝ፣ ወይ ኣነ ኣልማዝ፣ ወይ ኣነ ኣልማዝ፣ ክልተ ግዜ ተራእየ። ኣቲ ኣልማዝ፣ በጃኺ። ጌስት ሃውስ ረኺበልካ ኣለኹ። ከፋፊለዮ ኣለኹ፣ ክትኣትዎ ትኽእል ኢኻ። ብጣዕሚ ጽቡቕ። ቴንክ ዩ ሰሌ ዓርከይ። ባይ ዘ ወይ፣ ሓንቲ ጋሻ ከላልየካ እየ። ጓልዛ ዓዲ እያ፣ ቢዝነስ ትፈልጥ እያ፣ ኣሰራርሓ ትፈልጥ እያ፣ ንዓኻ ኸኣ ክትጠቕመካ እያ። ዋው፣ ከምኡ እንተኾይኑ ደኣ ብጣዕሚ ጽቡቕ። ሳቤላ ረኺብካያ ኔርካ መስለኒ። ሳቤላ ተራኺብና ኔርና፣ ሽኮር ቆልዓ፣ ኣይጸላእኳን ከይትግረም። ዶ? እወ፣ ግን ማቹር ኣይኮነትን። ንሓዳር ከኣ ሽውያ ትንእሰኒ እያ በጃኻ። ወይለይ፣ ንዓባ ውድእ ውድእ ኣይተብሎ ባዕልኻ። ንሳኸ? ዋ፣ ሰሌ፣ ንሳ ደኣ እንታይ ከፊእዋ ንዓይ ረኺባ? ዋ፣ ኣነ እኮ ቢንያም እየ። ዋ፣ ኣይትዓብየንን ኢኻ ኣይበለትካን? ዋ፣ ኣታ ሰሌ፣ እንታይ ኢኻ ትዛረብ ዘለኻ? ኣነ ዶ ካባኻ ይዓቢ? ኣታ ዕድሜና ደኣ በባዕልና ንፈልጦ። እንታይ ደኣ እዚ ኩነታትካ? ትፈትዋ ዲኻ ነዛ ቆልዓ? ዋ፣ መን ኣነ? ተጣወንካታ። ነዛ ሕንጫል ቆልዓስ ኣነ ክፈትዋ? ዋ። ዋ፣ ንዓባይ ትጋገ? ዋ። ኣነ እኮ ክላሰይ ዝሓለኹ ሰብ እየ። ዋ። ሰሌ፣ ክርእየካ ከለኹ ግን ኩሉ ነገርካ ዝፈተኻያ ኢኻ ትመስል። ኣታ ተኾንካታ። ኣታ she's not my type። ዋ። ሂዛ ኣልኣዛር፣ ኣለኻ ዲኻ ደኣ? ክጠፍኣልካ ኢኻ ትደሊ ምሽ? ኣንታ ንዓኻ ብየ ክጠፍኣልካ ኣነ። እይ፣ ንዓይ ኢልካ ዲኻ ትነብር ዘለኻ? ስቕ በል ጭፍሉቕ። በዓል ንስኻ ምንባር እንታይ ትፈልጦ? እንታይ ክሓተካ እንዶ? ኮንፊደንስ ስለ ዘይብልካ ዲኻ ናብ ጸርፊ ትጎይ? ኣንታ ኮንፊደንስ ካበይ ዝመጸ? ኮንፊደንስ ንገምር እንጅምር፣ በዓል ንስኹም መጺኹም ፋሕ ተብልዎ። እንታይ ዶ ስራሕ ኣለኩም በዓል ንስኻ? ከም ዝመስለኒ ንስኻ እኮ ኢኻ መኣዲ መጺኻኒ። ኣይ ናይ መኣዲ ትብሎ ዘለኻ? ናይ ልየ መኣዲ። ኣታ ወዲ፣ እምበኣር እዛ ሰበይተይ ናብ መኣዲ ቀይርካያ። ምገደፍኩልካ እኮ። በዓል ንስኻ ግን ንነብስኻ ደይኮንካ እንታይ ኢኻ ክትገብረላ? ንስኻ ዘይኮንካ ትገድፈለይሲ ኣነ እየ ንዓ ዘግድፈካ። ስማዕ እንዶ፣ ኣነ ከፍቅራ ምስ ጀመርኩ ዶ ሓቀይ ተሃልኽኒ ጅምራ ኣለኻ? ኣይጸላእኳን። ቀጽሎ። የፍቅራ ተፍቅረኒ ብጣዕሚ ኮይና ንፋቶ ነይርና። ግን ንስኻ ሓሲኻ ሓሳሲኻ ኣባኢስካና። ግድን እዩ። ኣብ ፍቕሪ ሓሶት ተዘይመሊእኻ ክሰልጠካ ኢልካ ከይትሓስብ። ወንዓኻ ዘይሰለጠካ። ቆጸራ ከም ሽንዳሕ ትመይጥካ ኣላ። ኣነ እንደ ከም ትሽንዳሓካ ገይረያ። ኣይነገረትካን? ኖርማል እዩ። ኩሉ ሰብ ዝብሎ እዩ። ሶሪ፣ ጋሻ ስለ ዝመጻና ክጥዕመኒ ይከኣለን ክመጽእ ኣይክእልን ኢላትኒ። እንታይ ጸገም ኣለዎ? ብቐደሙ ምሳኻ ከይዳ ሓሶት ኣላሚድካያ ማለት ኮይ። እምበርከ? ጋሻ ዘይኮነ መጺዋስ ምሳይ ኣምስያ። ኣታ በጃኻ ኣይትወዳእኒ፣ ክቐትለካ እየ። ብጣዕሚ ተወዳእኒ ኣለኻ። እታ ኣነ ዝሓለፍኩ ህይወት ንስኻ ትደግሞ ኣለኻ። እንታይ ክንገብር? ምሂርኩምና። ስምዓኒ እንዶ ክነግረካ። እዛ ጓል ጥዕይቲ ድያ? እንታይ ድያ ትሓስብ ዘላ? ጓዛ ሬጣጥ። ክገርመካ ባዕላ መጽያ እኮ እያ ሶሪ ኢላትኒ። ገለ ከይገብረኒ ፈሪሀ እምበር ንዓኻ እየ ዝፈቱ፣ ካባኻ ክፍለ ኣይደልን እየ። ሃተፍተፍ ኢላ ብለካ። እዋ፣ ካልእ ኸ፣ ካልእ ኸ እንታይ ኢላትካ? ወስኽ። ብዙሕ እዩ፣ ብዙሕ፣ ብዙሕ እንታይ ከ ዘይበለት። ኣይረብሕን እዩ፣ ዝረብሕ ሰብ ኣይኮነን፣ ናይ ኣእምሮ ሽግር ኣለዎ ዶ? ብዙሕ ተዛሪባ ገርመካ። ንመናታ ንዓይ? ንዓይስ ናይ ኣእምሮ ጸገም ኣለዎ? እሞ ኣይፈለጠትንን። ናይ ቀደም ኣልኣዛር እንዲ ከዘክራ። ኣነ ኩሉ ነገር ገዲፈ ኢለ እስካፈይ ሰቒለስ፣ ሕጂ ኸኣ ናብቲ ህኮት ትምለስ ኣላ? በል። ኣነ ኩሉ ነገር ገዲፈ እንድየ ናብቲ ዝሓሸ ህይወት ተመሊሰ ነይረ። ክሳራ ረጊጸ እንተዘየጥኒሰያ ኣልኣዛር ኣይተወለድኩን። ፍቕርኻ ይመስለካ ናይ ልበይ ዝዛረበካ ዘለኹ። ሄሎ። ሄሎ ኣልማዝ። ኣበይ ኣለኻ? ስራሕ ኣለኹ። ደልየካ ስለ ዘለኹ ግድን ርኸበኒ። ሕጂ ይጥዕመንን እዩ። ኣም ቢዚ። ኖ፣ ከምኡ ዝበሃል የለን። ግድን ክረኽበካ ደልየ ኣለኹ። ደሓን ዲኺ? እሱ ምስ ተራኸብና ንዘራረበሉ። ቻው። ንዓነይ። እሺ። እዚኣ እታ ዝበልኩኻ፣ ንዕበዚ ኮፍ በል። ሰላም፣ ንዕበዚ። ንዕበዚ። ከመይ? እንዴት ነህ? ሰላም። ሰላም በላ። ቤዛ፣ ቢንያም በሃል። ዓርክና እዩ፣ ካብ ኣሜሪካ እዩ መጺኡ። ቢንያም ይበሃል። እኔ ቤዛ እባላለሁ። ጽቡቕ ሌላ። እሞ ኣነ ሓደ ሰብ ረኺበ ክመጽእ እየ። ኦ፣ ጽቡቕ። ክምለሰኩም እየ ድሕሪ። ሕራይ፣ ሕራይ ሰሌ ሓወይ። ክምለስ እየ። ክምለስ። እሺ። መንገዲ ምስ ወዲ ዓዲ እዩ። ሎሚ ጽቡቕ ንብረት ኣምጺእካ ሰሌ ዓርከይ። ጸገም ግን ኣላትካ፣ ንዓና ኢልካ ተምጽአን ባዕልኻ ትቃጠበ። ኪደለይ ዳ። ኢና ሓወይ። ናበይ ኢልካ ተምጽኣ ባዕልኻ ትወስዳ። እንታይ እሞ ንብለካ ኢና በቃ፣ በቃ፣ ሰሌ በቃ። ሓወይ። ድንጉ ኢለ ክምለስ እየ በቃ። ኣይትሕመቕ ኢኻ ካብቲ ኩሉ ነገር። ሕራይ ሰሌ ሓወይ። ሰሌ። ቤዛ፣ ከመይ? እንዴት ነህ? ህይወት ከመይ ኣሎ? ቆንጆ ነው፣ ጥሩ ነው። እንዴት ነው አንተ ጋር? አዲስ አበባ ከመይ? አዲስ አበባ ደስ ይላል፣ ጥሩ ነው። የኔ አማርኛ ብዙ አይችልም፣ መስማት ግን በደንብ እሞክራለሁ፣ መናገር ግን አይችልም። ሶሪ። አይ፣ ችግር የለም፣ ቆንጆ ነው አማርኛ። እኔ ደግሞ አስለምዳለሁ በደንብ። ኦኬ፣ ቴንክ ዩ። ትግርኛ ትሰምዒ ዲኺ? እሰማለሁ። በቃ። አልናገርም፣ ግን እሰማለሁ። ጽቡቕ። ኣነ ኸኣ ኣምሓርኛ ብስነ ስርዓት እየ ዝሰምዕ። ስቕ ብኣምሓርኛ ተዕልል፣ ኣነ ኸኣ ብትግርኛ የዕልለካ። እንታይ ኢኺ ትሰትዪ እሞ? አይ፣ ውሃ። ኖ፣ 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 ኖ። ማይ፣ ኖ፣ ኖ። ግድ የለም። ቢራ፣ ዊስኪ። አይ፣ ኖ፣ ኖ፣ ደስ ዘበለካ እዛ፣ ኣይትሰከፍ ኣጆኺ። አይ፣ ችግር የለም። ውሃ ፈልጌ ነው እኔ። ውሃ አልጠጣም። እሺ። እናት። በዚኣ ኣለኹ ኣምና። ይተረባሺ። ኣምና ሰሌ። ኣፈሰዲ። ኣብ ስራሕ ኣሎ እዩ ትብል፣ ቢዚ ኣሎ እዩ ትብል። ንዓበል። ንዓንሳእ ክረኽበካ። እንታይ ደኣ? ጥዑይ ጌርካ እባ ሰላም በለና። ትፈልጠኒ ዲኻ? ጽቡቕ ገይረ ኸኣ እምበር። ንስኻ ከይፈለጥካኒ? ሶሪ፣ ተሓዘለይ። ክንደይ ደቀቕቲ ከማኻ ኣይኮኑን፣ ፍሩያት ከማን ረሲዕናዮም ኣለና። ኣልኣዛር። ግደፎ እሞ ንሱ ከዘክረካ ዶ? ኣታ ወዲዩ፣ ግዜ የብለይን። ንዓንታ። ዋ፣ ኣታ፣ ተሃላላኸትኩም። ደርጋ። እንታይ መዓት እዩ ወደይ? እንታይ እየ ክኾንኪ እኮ እየ ዝብለኪ ዘለኹ። ማዕረ ክንድኡ ኢኻ ግን ዝሓሰርካ ሰብ ስኻ? መን? ኣነ? ንስኻ እምበር መን ደኣ? እንታይ እዩ ጸገምኪ? ጸገመይ ደኣ ንስኻ። ከምኡ ኢለስ እኮ ርሒቐልኪ። ይሄታ፣ በቃ ምስ ዝረኸብካዮ ሃለሎ። ስምዓኒ እንዶ። ንዓምና ራብያ ኢኻ ትፈልጦ፣ ብኮንፊደንስ ፈልጠካ ኢኻ ትብሎ ጸኒሕካ። ነዚ ሰራቒ ሰብኣይ ጽቡቕ ገይረ እምበር ፈልጦ። ሰራቒ? ኣበይ ዲኻ ትፈልጦ? ገፎ ጥራይ። ኣታ ንዓባ ኣለኒ፣ ብምንታይ ጉዳይ ዲኹም ትፋለጡ? እንታይ እናበልካ ኢኻ ኸኣ ተውሪ ዘለኻ? ብዛዕባ እንታይ? ብዛዕባይ እምበር ብዛዕባ መን ደኣ? ስሙ ኣይትሕሰብዮ። ዘለዓለኪ ሰብ የለን፣ ርግእ በሊ። ኣታ ውርደተኛ፣ ስለዚ ኣምናስ ናይ ደቀይ DNA ክገብር እየ እናበልካ ተወርየለይ ኣለኻ? ዋት? መን? ኣነ? ተሕዝን። በል ክትፈልጥ፣ እዞም ደቀይ ትብሎም ዘለኻ ተረኺብካዮም ኣነ ኣልማዝ ኣይኮንኩን፣ ኦኬ? ኣልማዝ፣ ርግጸኛ ዲኺ እዚ ቃላት እዚ ካብ ኣፈይ ወጺኡ? ወጺኡስ ኣብዚ ነይ እኳ በጺሑ። በስመ ኣብ ወልድ መንፈስ ቅዱስ። ኣንቲ መን እዩ? መን እዩ ከምዚ ዝብለኪ ዘሎ? ምስ ሰብ ከተራኽብኒ ትኽእሊ? ኣታ ኺድ። ካብ ሕጂ እንየው ከኣ እቶም ደቀይ ትብሎም ዘለኻ ቅበጾም፣ ኦኬ? ስቱፒድ። እንታይ ዝበልዎ ዘይውዳእ ህውከት እዩ እዚ?